ብምቕጻል ሕጂ ኣብ ቫላንታይን መብዛሕትኦም ካብ ደቂ ተባዕትዮ ንላዕሊ ደቂ ኣንስትዮ እየን ዘብዕልኦ። ሕጂ ካብ ከምኡ ተበጊሰ ዘይኮንኩስ ግን ክሓተክ ንዓኺ፣ ከመይ ትሪኦ እስኺ ቫላንታይን? ቫላንታይን ደይ ብጣዕሚ ጽቡቕ እዩ ኮይኑ ዝስምዓኒ ንዓይ። ብፍሉይ ከዓኒ ኣብታ መዓልቲ እቲኣ ካብቲ ዝነበረ ፍቕርኻስ ተወሳኺ ፍቕሪ ስለ ትውስኸላ። ደስ ይብለካ። እሞ በዚ ኣጋጣሚስ ኣዋልድ እየን ዝብህጋ፣ ደቂ ኣንስትዮ ይብህጋ ካብ ደቂ ተባዕትዮ ማለት እዩ። ማዕረ እሳስ ሓደ እያ ትብጻሓና። ሓደ እያ ትብጻሓኩም? ኦኬ፣ እሞ ናብታ ዕላላት ዝመጻ ክንኣቱ ዕድል ክበኪ። ኦኬ፣ ኣነ እኳ ንወደባይ ክሓቶ ደልየ ዘለኹ፣ ካብተን ብዙሓት ዕላል ዝሰምዐን ሓንቲ ደስ ትብለኒ ኣላ። ንሳ ኸዓ ንዓይ ደስ ኢላትንስ፣ በዚኦም ኩሎም ከኣ ደስ ንኽብሎም ኢለስ ክሓተካ እየ። ፍቓደኛ ዲኻ? ጸገም የለን ሰናይ። ኦኬ። ጸሓይ ዓለም ሓምሊ ጸግዒ ወጻኢ ትብልሲ ከመይ እያ? እዋይ፣ እታ ሕቶኺ ደኣ ንእሽተይ ኮሜዲ ምሲልክያ እምበር፣ ጸሓይ ዓለም ጸብሒ ወጻኢ ኢልክያ። እዋይ፣ ሕጂ ንሳቆ እንታይ ሽሙ ኣብኣ ኣብታ ጸብሒ ዓድናን ጸብሒ ወጻኢን ከወዳድር ኣብ መንጎ ተገጭብ ዓይነይ ከይነቁር ደኣ እምበር፣ ብሓፈሻ ጸሓይ ዓለም ምስ ጸብሒ ወጻኢ ማለተይ ኣብ ኤርትራ ነይራ ንወጻኢ ከይዳ ተቐይራ መጽያ ማለት እንድዩ። እቲ ጸብሒ ዓድናን ጸብሒ ወጻእን ታእሽሙ ጌራቶ ሓዋዊሳቶ። መን እያ? ጸሓይ ዓለም። መዓሰይ ኣብቲ ዕላል። ሕጂ ጸሓይ ዓለም ምሳና ብሓንሳእ ዓቢና ብንኣሽቱና ከለና፣ እው፣ ኣታ ሃሩር ከኣ ኮይንና ኣሎ። እዚ ንኽነውጾ? እወ። እወ። ሕጂ ጸሓይ ዓለም ብሓንሳእ ኢና ዓቢና። ልክዕ እኮ ሽዑ ዕድመ ንዓብያ ተኾንና፣ ግን ብዕድመ ተዓበናያ ብልቢ ንሳ ተዓብየና። ጸሓይ ዓለም ከመይ ስድራኣ ትጠውር፣ ሓምሊ ሸቂጣ፣ ፉል ሸቂጣ ስድራኣ ትሕግዝ ንፍዕቲ ጓል እያ ነይራ። ብጣዕሚ ኣዲኣ ትሕግዝ ሰብ እያ ነይራ። ጸሓይ ዓለም ብዘይ ቀልዓለም ዓለም እያ። ነዲኣ ሓጋዚት ኣዲኣ ነይራ። ግን እቲ ኣብቲ ግዜ ትሰርሖ ነበረት ሓምሊ ሽቅጥ ነይራ። ጽብቕቲ እያ። ሓምላ ተሰኪማ ንጎ ክትወጽእ ከላ ናይ ቅርሺ ሓምሊ ኣርባዕተ ኣርባዕተ ጥማር እዩ ዝሽየጥ ነይሩ ሽዑ። ኣርባዕተ ጥማር ንገዛና እንድሕር ኣትዩ ምሳሕ ድራር ንሳ እያ፣ ቅያር የለን። ማኮረኒ ይቅየር፣ ሩዝ ኣይቅየር፣ ዓደስ ኣይቅየር፣ ሽሮ ይቅየር። ሰለስተ መዓልቲ ከምኡ ኢኻ ትበልዕ ሓምሊ። ሓምሊ ተሎ ኸዓ እንዳ ጎረቤት ገለ ምስ ዓርክኻ እንዳዓለልካ ፈሊጥካ ኢኻ ትበልዕ እንዳ ጎረቤት እምበር ነታ ሓምሊ ንገዛና እንታይ ኢልካ ክትከይድ? ሕጂ ጸሓይ ዓለም ብኡ ክትሓልፍ ኣይንደልያን ኢና። ወላ ንፍተዋ መታዕቢትና ወላ ትኹን ብሰንኪ ሓምላ ጸሊእናያ። ንግሆ ወጺኣ ሓምሊ ቆስጣ ኣላ ሓምሊ ኸዓ ትውስኸሉ መንጎ። ውይ ትብል ከኣ እዛ ልብና ሽዑ። ሓምሊ ውይ ጸሓይ ዓለም መጺኣ። በዓል ኣደይ ወላ ብገለ ሓሳብ ህልም ኢለን ጽንሓ ጸሓይ ዓለም ድያ እብላ። ሕስር እታ ሓምልስ ብናይ ቅርሺ ንሰለስተ መዓልቲ ደቀን ድዕንግል እዩ። እዋ ሓምሊ ወላ ቪታሚን ይሃልዋ ሽዑ ጸሊኤ እየ ኣነ። ምርኣያ ጸሊኤ እየ። ኩሉ ሻዕ ኮይና ኣብ ገዛና። ቧዕ እንታይ ይበሃል ወዲ ጸሓይ ዓለም ዝብልዋ ጓልሲ። ምሳና ማማ ከተማ ትጻወት ገለመለ ሓምላ ኣቐሚጣ ማማ ከተማ ትጻወት። ዝወስደላ የለን። ግን ማማ ከተማ እንዳተጻወተት ከላስ ብምሕርቲ ሓምሊ ምሽቃጥሲ ኣብቲ መንደቕ ከምዚ ኢላ ማማ ከተማ ንዓ በጺሓታ ማማ ከተማ ጭር ትብል ምሽ በቲ ለኻ ክስቶ ገልመልካ እዩ ዝርከብ እቲ ናይ ማማ ከተማ። ጸሓይ ዓለም ንዓ በጺሓታ ሓምላ ኣቐሚጣ እያ ምሳና ትጻወት ዘላ። ጭርጭር ማማ ከተማ ክትብል ትምሒር ኣመል ሓምሊ ቆስጣ ኣላ ሓምሊ ኣድሪ ሓምሊ ቆስጣ ኣላ ሓምሊ ኣድሪ ኢላትና። ካብ ዘለና ወፂና ብሰሓቕ። ጸሓይ ዓለም ዋ ነዚ ዓለም እኮ በጽቢጽክያ። ሓማድ በሃል ዓርከይ ነይሩ። ጸሓይ ዓለም ማማ ከተማን ጸያፍ እዩ መልሓሱ። ማማ ከተማን ሓምሊ ቆስጣን ምፍናይ ስኢንክዮ። ኪዲ ኪዲ ሸቅጢ ቀደሙ ነዴታትና ብሕሱ እንዳሸጥኪ ድስትና መኒእኽዮ ብቑጽንቲ። ኪዲ እና ንሰጓ። ሕጂ ብምሕር ሓምሊ ምሽቃጥ በቲ ኸዓ ማማ ከተማ ትብልናያ ሓምሊ ቆስጣ ኣላ ሓምሊ ቆጥሪ ስለ ትብል በቃ ብርሑቕ ክትመጽእ ከላ እምኒ ጌርና ንድርብየላ ከይትመጽእ። ብኡ ተሓሊፋ በዓል ኣደይ ክገዝኣላ እየን። ናይ ቅርሺ ኣርባዕተ፣ ናይ 2 ቅርሺ ሸሞንተ፣ ናይ 3 ቅርሺ 12። 12 ሰሙን ክልተ ሰሙን ናብ ብዕራይና ቡ ክንብል ቁሩብ ተሪፍና። ቆጽሊ ጥራይ። ኣቲ ደይ ቅያር ባ ኮነና በጃኺ ካብዛ ጸሓይ ኣለም ትግዜ ስቕ በሉ። እንድሕር ሎማዓንቲ ዘይገዝእኹላ እቲ ለቓሕ ናይ ብቕዲ ትማሊ ክዝክሮ እያ ትብለና ኣደይ። ዎ! እዛ ናይ ሓምሊ ለቓሕ ከይትብልስ ንዓና ለቓሕ ኣብዚ ትገብርልና ንኸጸለቐ። ንእሽተይ እንዳ ሕርሻ ኮይንና መቸም። በቃ ጸሓይ ኣለም ንብል ንብል መቸም ኣገልግሎት ኮይኑ፣ ገሊኣ ንሃገር ኣገልግሎት፣ ገሊኣ ንወጻኢ ትኸይድ፣ ገሊኣ ገለ መቸም ብሓንሳእ ዓቢኻ ብሓንሳእ ኣይትነብርን ኢኻ። ምፍልላይ ኮይኑ። ምፍልላይ ኮይኑ ንሕና ኣገልግሎት ኬድና፣ ጓል ጎቢዛ እያ፣ ንሳ ኸኣ ንደገ ከይዳ፣ ኣነ ተወጊኤ፣ ኢትዮጵያ ተማሪኸ፣ ንዓድና ንመጽእ ምርኩስ ሒዘ ኣብቲ ኣንጎሎ ናይ ገዛውትና ምስዚ በዓል ሓማድ ብለካ ጸያፊ መልሓሱ ብጣዕሚ ተዛራቢ እዩ፣ ኣስመራ ኣሎ እሱ ሕጂ። ምስኡ ደው ኢልና ከለና ኣብቲ ኣንጎሎ ጎፍጓፍ ዝገበረት ጃኬት ጨና ካብ ኣንጎሎ እያ ሃነን ድብል ኳዕኳዕ ገይራ ብርሑቕ ሪኣ። ዋ፣ እያ ሓማ ኢለ እዩ። መን ዳ እዩ ፈረስ ዝመጽእ ዘሎ ኢለ እዩ። ሓማ ኸኣ ጸያፊ መላሕሱ፣ ዋይ፣ ወደን በዓል ከይፈለጥካ እንዲኻ? ጸሓይ ኣለም እንዳ መጽኣኒ። መን ጸሓይ ኣለም? ዋ፣ ኣንታ እቲ እንዳ ሕንሻ ዝወፈልዋ ናባና ትብለኒ። እንታይ? እንዳ ሕንሻ ዝወፈይዋ ናባና ብለኒ። ዋ፣ እንታይ ማለት ከ? እታ ሓምንሽ ቀደመነ ጸሓይ ኣለም ትብለኒ። ጸሓይ ኣለም እዛ ጥቓና ገዛ ጓል ኣበይ ኣስፍሃ? ኣሎ። ኣንታ ንሳ ወ፣ እንታ እንደ? ኣይኣምነካን እየ ገለ ብሎ፣ ተመጸት፣ ተመጸት ንሳ። እወይ፣ ወደ ባኣባይ፣ ከመይ ኣለኻ? ኣለኻ ዲኻ? ከመይ ኣለኻ? ትብለኒ። ዋ፣ ጸሓይ ኣለም፣ ጸሓይ ኣለም ኣይትበለኒ። ሜዲካ እያ ቀይረዮ ሕጂ ሽመይ፣ ሽመይ ሜዲካ እያ ቀይረዮ ትብለና። ዋ፣ ጸሓይ ኣለም እንታይ ኾንኪ ኢለላ። እንታይ ኮይነ? ሰዓመት ወደ ባኣባይ ትብለኒ። እወ፣ ኣነ ወደ ባኣባይ። ጸሓይ ኣለም ነገን ከጠንጢኺ፣ ከም ደቀደምኪ ተዳነቢ፣ ይብላ ኸዓ ሓማ። ከምኡ ኣይትበልኒ፣ መስሓቓት ኣለኹም ከምኡ ኢልኩም ኢላ ትስዕመና። መቸም ገለ ናይ ሻሂኹም ኢላ ኸዓ ሕቑፍ ተብለና። ሓማ ነታ ናይ ሻሂ ምስ ሓዘ፣ ጸሓይ ኣለም፣ ስጋዕ ገዳ ከም ትኣትዊ ትምነ ስወን ስጋዕ ትገብኒ በዘን ሰንዲ ሜድኳ ክብነኪ እየ። ዘን ሰንዲ ኩንትናተን ምስ ወድኣ ግን ጸሓይ ኣለም ክትምለሲ ኢኺ ኢልዋ። ኩንትራተን ናይዘን ሰንዲ ምስ ወድኣ ናብ ጸሓይ ኣለም ክመልሰኪ እየ ኢልዋ። መቸም ጓል መጺኣ ክትምርዖ እያ መጺኣ። ሕጂ እቶም ክምርዐዋ ድመጹ ከይንዝንጥሎም ኣብዚ ማለት ዓቢ እዮም። እሳ ንእሽተይ እያ። ጨጉሪ በዚኤን ጥራሕ እንደለዎም ከም ሊፍ እቶም ሰብኣይ። ሰልዶም ግን ከም ጨጉሪ የገልግሎም እዩ እቶም ሰብኣይ። ሕጂ ምስኦም ክትምርዖ እያ መጺኣ። ንሕና ኣጋጣሚ ብከተማ ክንሰቲ ምሲና መርዓኣ ከም ዝኣኸለ ፈሊጥና ኣብቲ ዳስ ናይ ገዛውትና ንመጽእ። ኣጋጣሚ ኣዕሩኽትና እዮም ድሃርሙ ነይሮም ቫንዲ ገለ። የሕሪቓትና ቅድሚኡ ኸኣ ገለ ኢላትና ከይዳ እያ። ናይ ዑስማን ዓብደርሒም ሮምልና ኢልና። እቶም ጀምዓ ጓዓታት እንታይ ኢኹም ትገብሩ? እታ ወዲ ባይ ደሓን ግበሩልና። ንሳ ኣብ መድረኽ ኣላ። ደረደን። ከምዚኣ እስከ በል። ደረደን፣ ደረደን፣ ደረደን። ናይ ቀደም ጸሓይ ኣለም፣ ናይ ሎሚ ሚልካዳ። ናይ ቀደም ጸሓይ ኣለም፣ ናይ ሎሚ ሚልካዳ። ረሲዕኽዮ ዲኺ ናይ ሓምሊ መኼዳ? ደረደ፣ ደረደ፣ ደረደ። ናይ ቀደም ጸሓይ ኣለም፣ ናይ ሎሚ ሚልካዳ። ናይ ቀደም ጸሓይ ኣለም፣ ናይ ሎሚ ሚልካዳ። ረሲዕኽዮ ዲኺ ናይ ሓምሊ መኼዳ? በዚ ኸይትሓልፊ ብማእኸል ገዛ ባንዳ፣ ብማእኸል ገዛ ባንዳ። ኸብድና ጌርክዮ ናይ ሓምሊ ዕዳ፣ ናይ ሓምሊ ዕዳ። ደረደይ፣ ደረደ፣ ደረደ፣ ደረደይ፣ ደረ፣ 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 ደረ። ኣብኡ ኮይና ክግደፍዎ በልዎም፣ ሕደጎ በልዎም ትብል ሓማ ኸኣ ኣልዒሉ ማይክሮፎን፣ ስደድዮ በልዋ ኢሉ። ሰለ ስደዲ ይብልዎ። መቸም ብዙሕ ስሒቕና ተጻዊትና፣ ማይክሮፎን መንጢሎምና ገለ ሕጽኖታ ኮይኑ ኣብ ሕጽኖት ክንበጽሓ ኸይድና። ንምንታይ ከምኡ ትብሎ ኢላና። ባ ጸሓይ ኣለም ደይ ክንጻወት ኢልና ኢና ገለ። እሞ መርዓይ መዓልቲ እየ ትብለና። ሕጂ እቶም ሰብኣይ ብጃማ ገይሮም ገለ መጺኦም፣ እቶም ሰብኣያ ማለት እዩ። ዓብዮም ከይዝንጥሎም እዩ እቶም ሰብኣይ ድብሎም ዘለኹ። ዋ፣ መጺኹም ዶ ገለ ኢልና፣ መርሓባ ገለ ኢልና እዮም። ኣቲና ኮካ ገለ ሂቦምና፣ ሓማ እቲ መጋረጃ ከፊቱ፣ ካብዛ ንማዓንቲ ጸሓይ ኣለም ከተቋንጥ ተኾይና፣ ኩንትናት ናይ ዓመት ሃብና ኢልዋ። ናይ ሻሂ ሂባትና። ሜድኳ ኢልናያ ሽዑ። ሜድኳ ትብልና። ከምኡ በሉ። መተዓቢቲ ከምኡ በሉ ኢላና። ሓዳራ ጌራ ይምርቕዋን ይወልድላን ኣለዉ እቶም ሰብኣይ። ክልተ ቆልዑት ወሊዳ ኣላ ሕጂ። ኣዘንባይ ምስ ወደባይ። ናይ ብሓቂ፣ እንቋዕ ገጽ ንገጽ ኣረኣየና። እዛ መዓልቲ ኸኣ ብሃንቀውታ ኢና ክንጽበያ ቀኒና። ናይ ብሓቂ ኸኣ እሞ ኸኣ መዓልቲ ፍቑራት ምዃኑ፣ እሞ ኸኣ ምስ ዓበይትን ክቡራትን ስነ ጥበባውያን። ትሕሾ፣ ትሕሾ። ብዓብዩ ኸኣ ምሳኻ ከምዚ ኢልና ክንሕልፎ ምኽኣልና ድርብ ሓጎስ ናይ ብሓቂ። ርግጸኛ ኸኣ ሓደ 6 ዓመት ወሲኽና ኣለና በዚ ናይ ሎማዓንቲ ሰዓት። እወ። መቸም ዕላታትካ ብዙሕ እዩ፣ ኣይውዳእን ኢኻ። ቅድሚ ብዙሕ ዓመት፣ 7 ዓመት ድዩ ገለ ገለ ዝኸውን ኣብ ኣውድዮ ገለ ንሰምዖ ዝነበረ ዕላላት ነይሩ። እወ። ሓንቲ ካብኣ ኸኣ ኣዝያ ትምስጠኒ እንተያ ተስሕቐኒ ኸኣ ዘሪጋ ምስ ኢተን ምቁር። እወ። ሕጂ እዚኣስ ኣነ እኮ ዳርጋ ክሳብ ስሒቐላ፣ ክሳብ ሕጂ ኸኣ ስሕቐላ ኣለኹ። ሕጂ ኸኣ ምስ ተዓዘብትና ሓቢርና ክንስሕቕ ገለ እስከ በለና። ዓወት፣ ብጣዕሚ የድንቐካ እየ። ሕጂ ኸኣ ንህዝቢ በዚ ተቕርቦ ዘለኻ፣ ምሳይ ኮንካ ኮሜዲ ትገብሮ ዘለኻ፣ ንፉዕ ኮሜድያን ከም ትኸውን መጻኢኻ ርእየ ብኣካል፣ ህዝቢ ኸኣ ክዕዘበካ እዩ ቀጻሊ። ኩልኹም ኣብ ዘለኹም ስነ ጥበባውያን ምሳይ ትነጥፉ ዘለኹም፣ ጽባሕ ንግሆ ዓበይቲ ከም ትኾኑ፣ በዚ ፍርያትኩም ዝርእዮ ዘለኹ፣ ብህዝቢ ከማን ከም ትምጎሱ እፈልጥ እየ። ብሓፈሻ እዛ ዘቕረብካለይ ሕቶ፣ ቅድም ኣብ ኣውድዮ ተዘርጊሓ ነይራ። ዘሪጋን ኢታይ ምቁርን እንታይ ገብሩ? ወዲ ጓሎም ነይርዎም፣ ንእሽተይ ቆልዓ። ዘሪጋ ንኢታይ ምቁር፣ ሰብኣይ ኣይደሎ። ኣሪጎም ብሓንሳእ ዝዓበዩ ጓሎም ደቂ ደቆም ዝረኣዩ። ስምዒ እንዶ፣ ምቁር፣ እንታይ ኢኺ ትብሊ ዘለኺ? ንዕቁብ፣ ንውራይ፣ ንጓል ሓፍተይ፣ ንጸበል እንዳበልኪ መዓት ገንዘብ ካብዚ ገዛ ክትወጽእሲ፣ ጽባሕ ንግሆ፣ መጻኢና፣ ራኢና፣ ወዲ ኢሎምኺ ድዮም? ኣነ እኮ ዕድመይ ሕጂ፣ ስጋዕ ሕጂ እኮ 75 እየ ከም ዘሎ ትፈልጢ ዶ? ምርኣያ ጸገም፣ ብዘይ ፕላን ስርሐት፣ መጽበጻሬስ፣ ጫማ ምሩኻት፣ ገፈጥ ገልዒ ምበልኩኺ ነይረ፣ ግን ኣየድልየንን እዩ። እንታይ ግበር ትብልኒ ኣለኺ? ከይናወጽ ብላ። ኣንታ ደይከውን ኣይዛረብ፣ ደይከውን ኣይዛረብ፣ ፎእ ከይብለካ ብላዕሊ፣ ብላዕሊ ፎእ ከይብለካ። ኣነ ደልየ ዘለኹ ሕጂ ዶ ክነግረካ? ንስኻ ውጻእ፣ ናበኦም ከይዶም ብዓበይቶም ከይተብለና፣ ነዚ ወዲ ጓለይ ህጻን ሽጣራ ሒዘ ክመጸካ እየ፣ ብልቢ ሒዘ ዝመጸካ። እንታይ ኮነና ንሱ ደኣ? ንዓይ ንዓኽን ሻሂ ከስትያ ድኽእላ፣ ትሰምዒ ኣለኺ፣ 60 ናቕፋ እየን ዘለዋኒ። ካብ ወጻኢ እንታይ ክንገብሮ ኢና? ሕራይ እስከ ንዕኡ 20 ገዚእናሉ። ብኮራንታ እንታይ ኢና ክንጨረም ክልቴና? ኢሉ። ኡፍ፣ እንተ ደይትብሎ ብልካን ምኽንያት ክኾነኒ ንዑ ሒዘ ክወጽእ። ተሰይቲ ወደይ እንታይ ክትብለኒ? ኣሪጎም እንድዮም ቆሪቦም እንድዮም ቤተክርስትያኖም ደይከዱ። ኣብ ካሊእ ማሊኣ ክተእትወኒ። ኢላ ሰበይቲ። በሊ ደሓን ሒዝክዮ ምጽኢ ኢሎም ነዚ ቆልዓ ወዲ ጓሎም ሒዞሞ ከዱ። ኣብ ሓደ እንዳ ክዳውንቲ እትውዎ። ስማዕኒ፣ እታ ቆልዓ፣ ብዙሕ ከየኽበርካ ካብዚ ክዳውንቲ ምረጽ፣ ጽባሕ ንግሆ ክምርቐካ ምስ ዓበኻ እውን ክትመርሐኒ ይብሎ። ካብ ሓጎይ እንታይ ኢኻ ወደይ? እንታይ ኢኻ ትበቅቕ? ኣይትብቀቕ እንዶ። ሰልሰል እንዶ ብሎ። እቲ ቆልዓ ኸኣ፣ ሕራይ እስከ ምረጽ ይብሎ። ስማዕ ዝሓወይ፣ እዚ ስርያ ክንደይ ኢልካ ኢልዎ ነቲ እንዳ ክዳውንቲ። ኣይዋ፣ እዚ ንዓኹም፣ 380። ስማዕ እንዶ፣ ብዕለት 80 ዲኻ ተወሊድካ? እንታይ ኢኻ 80 80 ትብል? እቲ ሰለስተ ግደፎ ብ80 ዶ ክገዝኣ? ዋ፣ ኣቱም ኣቦ ክትገዝኡ ዲኹም መጺኹም? ኤባ ንዓኻ ክርኢ መጽየ። ርእሲ መዋእል ህጻናት ሸታሕትሑ ምርኣይ ጸገም እብለካ ኣለኹ። ሶርናኻ ከይሰብረካ በዚ ምርኩሰይ ገይረ ወይ ከይረግመካ ኩሉ ክበጽሐካ ይብልዎ። ባ፣ ኣቱም ኣቦ ዓቢ ኢኹም። ተዘይከውን ከ፣ ከተንድፈኒ ማለት ድዩ ይብልዎ። ዋ፣ ኣይንድፈኩም ኒ ኣቦይ እንዲኹም ከመይ ገይረ ይብሉ። በል ደሓን፣ በል እታ ክብረትካ ከማን ትኣክል ክገዝአልካ እየ ምግዛእሲ። ስማዕ እንዶ ተሓጻር ስረ ምስ ማሊኣስ ክንደይ ኢልካያ? እዚኣ ደኣ ደሓን ንዓኹም 480። ስማዕ እንዶ ንዓኹም ትብለኒስ ካልእ ተዝመጸካ ኸ 380 ክትብሎ መን ድዩ? ብዝኾነ ብዕለት 80 ከም ዝተወለድካ ኣረጋጊጸ እንዲ ኣርባዕተ ግደፎ 80 ክበካ ብልዎ ከዓ መሊሶም። እምበ ኣቶም ኣቦ ታሲና ኣለኹም። ኣንታ ስምዓዮ፣ እንታይ ተረፈና ከዓ ደይፈትሎም ኢና እዩ። ተወዲኡ፣ ተወዲኡ ኳ ትብሎ ታሲ። ኣንታ ምን ስምካ ሃቦም ደዋዕ። ትኩም ደይ ትጎላ ሃቦም፣ ደይ ንዓዮም ንቆጥለ ይድለው። ምስ ዓበኸና ንኽሕሰካ ብሎ እቲ ቆልዓ ኸዓ። ምስ ዓበና ንኽሕሰካ ብሎ። እምበ ኣታ ቆልዓ እንታይ ኢኻ? ሕጂ ዘሪጋ ክገዝእሉ ይደለየን ክዳን ነቲ ቆልዓ፣ እንዳ ክዳውንቱ ወሲድናካ ከቢሩ በቃ ተመሊስካ እዩ ክብሎ ደልዩ እምበር መግዝእ ወላ የብሉን ሰልዲ። ርእዩ፣ ርእዩ፣ ርእዩ ሰብኣይ ሽዑ ናይ ቱባክ ስእሊ፣ ቱባክ ማጎ ኮይኑ ሽጋራ ዝሓዘ ስእሊ ስእሊ ናይ ቱፓክ ደራፊ ኣብቲ ሪኦም። ስማዕ እንዶ ዝሓወይ፣ ዝመላጥ ኣብዚኣ ጭሕሙ ንሱ ዶ ከተውርደልና ኢሎም። ኣይዋ፣ እዚ ቱፓክ ይበሃል ኢልዎ። ከመይ ባኮ ግበሩኻ? ዋ፣ ንዓይ ዲኹም? ብድሕሪኻ ደኣ ክዳን እምበር ሰብ ደለዩ ይብሉ። እባ፣ ኣንቱም ኣቦ፣ እዚ ቱፓክ ይበሃል ደሓን፣ እዛ ማልያ ከዓኒ 85። እዋይ፣ ኣንታ ጥዑይ ዲኻ ንምዃኑ፣ እታ 80 ደይትሓድጋ ኢኻ፣ ወላ 400 ደይትብለኒ። እሞ ከምኣ እንድያ ኮይና። ክበል ኩሉ ክነግረካ፣ ቁጽሪ ገዛ 80 ግበሮ። ኣብዚ ገዛ ዝረኣኹ፣ ኣብ ደገ ዝረኣኹ ግን 74 እዩ ይብልዎ። መቸም ሰብኣይ ተጨቃጭቆም፣ እንታይ ደኣ ኣለኺ ደኣ ሽጋራ ሒዙ ኢሎሞ። ቱባክ ሽጋራ ሒዙ ዘሎ። ከምኡ እዩ እቲ ስእሊ። በል፣ እዚ ወደይ ምግዛእ ክገዝአሉ እንድየ፣ እዚ ቱባክ ትብሎ ዘለኻ ግን እታ ሽጋሮ ቦኾኽ ኣቢሉ ስጋዕ ዝውዳኣ ዘወር ኢልና ክንመጽእ ኢና ኢሎሞ። ነታ ስእሊ ምእንታይ ገዝአሎ መጽእ። ከምዚ። እወ። ኦኬ፣ ጥዑም ዕላል እዩ። ሕጂ ኸኣ ናብ ፌሩዝ ናባኺ እያ። ኣቐዲምኪ ብዛዕባ ቫላንታይን ትገልጽዮ መግለጺ ኣለኪ ድዩ? ዳርጋ ኩሎም ኣሕዋትና ገሊጾም እዮም። እስኺ እንታይ ትብልዮ ብኣኺ ወገን? ኣነ እውን ከምዚ ናቶም እየ ዝብል። ምኽንያቱ ቫለንታይን ደይ መዓልቲ ኣብ ዓመት ሓንቲ ኮይና ምስ ኣፍቃሪኻ ወይ ከዓኒ ምስ ትፈትዎም ኣሕዋትካ ወይ ምስ ትፈትዎም ፈተውትኻ መሓዙትካ ስድራኻ ከኣ እባ በሉ። ማለት እዩ። ፍቑራት ጥራሕ ትብሉ? ስድራኻ ከኣ። ማለት እዩ፣ ኩሎም ምስ ትፈትዎም ስድራኻ ማለት እዩ። ሕጂ ኣነ ክብሎ ዝደሊ ኩሉ ግዜስ ናይ ወደባይ ሕክያታት ሰሚዐ። ብጣዕሚ ሕክያታቱ ከኣ ብጣዕሚ ደስ ይብለኒ ማለት እዩ። ብጣዕሚ እየ ዝወስድ። ሕጂ ካብቲ ናቱ ብዙሕ ሕክያታት ከዓኒ ሓንቲ ሕክያ ኣላ ንዓይ ደስ ትብለኒ ማለት እዩ። ንሳ ከዓኒ ከምዚ ሓደ ሓደ ግዜ ሰባት ክዕልላ ዝሰምዑ እየ። ኩሉ ግዜ ክነግሩ ክዛረቡ ይደሊ ክረኽቦ ከለኹ ሓንቲ መዓልቲ ሓንቲ መዓልቲ ይብለኒ ማለት እዩ። ሕጂ ዕድል ረኺብኪ ኣለኺ ትሓትዮ። እወ። ሕጂ ዕድል ረኺበ ኣለኹ። ንሳ ከኣ ክትዕዘቡላ ኢለ እያ ትብል። ንሳ ክተነጽረለይ ኢለ ማለት እዩ። ንኽዕዘቦ ኢለ። እንታይ ኢልኪ? ድገምያ እስኪ። ንኽዕዘቦ ኢለ። ንኽዕዘቦ ኢለ? እወ፣ ክትዕዘቦ ደልያ ተበለትኒሲ። እዋእ፣ ብድሕረይ ዶ ሰብ ኣሎ ኢለ። እወ፣ ክዕዘቦ ኢለ፣ ክዕዘቦ ኢለ። ክልተ መሓዙት እየን። እዚ ብናይ ብሓቂ ዘጓነፈ እዩ። ቅድሚ ሕጂ ከማን ኣብ ብዙሕ ኣዕሊለ እየ። ኣብ ገለ ገለ እውን። ሕጂ ክዕዘቦ ኢለ፣ ክልተ መሓዙት እየን። እዘን ክልተ መሓዙት ብጣዕሚ ዝፋተዋ እየን። ብጣዕሚ ናይ ልበን። ሕጂ እታ ሓንቲ መሓዛኣ ገርሂ እያ በቃ። ኩሉ እያ ትነግራ ነታ መሓዛኣ። ሽም ንሃበን፣ ናይ ብርዒ ሽም እምበር ሽመን ፈልጠን እየ። ብናይ ብሓቂ ዝተተግበረ ቅድሚ 11 ዓመት ገለ እዩ ናይ ብሓቂ ዝተተግበረ። ሕጂ እዘን ክልተ ናይ ብርዒ ሽም ንህበን ዘለና ናይ ብሓቂ ብህይወተን ወላ ሰን ዝሰምዖ ህልዋ እየን እዚ። ዮዲትን ሽም ሃባ እታ ሓንቲ ናይ ብርዒ ሽም ግዝያዊ ራሄል። ራሄል፣ ሓራ። ራሄልን ሳሌምን ንበለን። እታ ራሄል ብጣዕሚ ገርሂ እያ። እታ ሳሌም ግን ከምዚ ካብኣ ሓቢኣስ ኩሉ ነገር እያ ትኸይድ እታ መሓዛኣ። እታ ራሄል ግን ዘጋጠማ እያ ትነግራ። ወይ ክስቶ እንዲ ሓቲትኒ ትብላ። እሞ እንታይ ደኣ ኢልክዮ? ወይ ኣነስ እንድዒ፣ ጠባይ መጀመርታ ክርኢ ኢለ። እውይ፣ ክስቶ ምሽ ፍቕሪ ጀሚርና ኣለና። እወ። ከምዚኣ እንዲ ጊፍቲ ምፅለይ። ኩሉ እያ ትነግራ መዓልታዊ። እታ ራሄል። እቲኣ ግን ቁሩብ ትጎርሐላ እያ። ኢላ ኢላ ሓደ መዓልቲ ምስቲ ዓርካ ንራሄል፣ ዳዊት በልዮ። ንዳዊት እታ ፌበን ትቆጽራ። ተቋጺራ ምስኡ ኣጋጣሚ ኣብ ድላያ እቲ ምስኡ ዝወዓለቶ ክትነግራ ትመጽእ። እታ ጎራሕ ንመን ከተጉሂ ኢላ? ንራሄል። ንራሄል ንኸተጉህያ። ሕጂ እንታይ ትብላ ነይራ ቅድሚኡ? ትኣምንሉ ዶ ንዳዊትሲ ትኣምንሉ ዶ ኢላታ። እዋ ዳዊት ኢላታ ራሄል። እወ ህይወተይ ይኸፍለሉ። ወላ ሓንቲ ከም ዘይገብር ከኣ ኣምን እየ ኢላታ። እዋ ትኣምንሉ? እወ ትብል። እዋ እንተ ደኣ ኮንኩም ሓዘ ትብል ከኣ ምዛ። እዋ እንተ ደኣ ኮንኪ እሞ ተነጊረክስ ከይትኾሪ መሓዛ ኢላታ። እንታይ ዲኺ ጌርኪ? ዳዊት ከይትኾሪ ግን። ኣይኮርኒ ንገርኒ። ደዊልለይ። ናብ መን? ናባይ። እሞ እንታይ ደኣ ኢልኪ? ደዊልለይ ከይትኾሪ ግን። ኣንቲ ኩርኒ ትብል ከኣ ራሄል ከኣ። ጽብያ ደላ በቃ ተኣምኖ ኣፍቃሪኣ እዩ። ደዊልለይ። ተኣሎ ድበሃል ክዳነይ ካብተን ኣለዋ ድበሃላ ቀይረ። ሓጺር ካብ ዝገረልኪ። ኸዶ። ንምንታይ ኢልኪ ኺድኪ? ንኽዕዘብ። ንኽዕዘቦ ኢለ ይኸዶ። ምጽእ ምስ በልኩ መጀመርታ ሴድያ ስሒቡ ኮፍ ኣብለኒ። ሰብ ከኽብር ዳዊት ዓርክኺ? እው ሰብ ከኽብር። ኣብ ውሽጢ ኣብ ከ ብር ትብላ። እቲኣ ትሓርር እያ ደላ ውሽጢ። ሲድያ ስሒቡ ኮፍ ኣቢልኪ ዳዊተይ። እዋ፣ ክድውለሉ እየ። ዋ፣ ክውደልኪ እባ ቅድም። ካብኡ ሲድያ ስሒቡ ኮፍ ኣብለኒ ብኽብሪ። እተን ወይተራት መጻ ኣብቲ ገዛ ካስትመር እዩ። ከመይ ገይረን ተቕብለኒ? እንታይ ትበልዒ ብለኒ። ፒሳ እዝዝ፣ ካፕቹኖ እዝዝ። እንታይ እሞ ደይ መጽእ? ካብዚ ንውጻእ ኢሉ ቁሩብ ውጽእ ኢልና ንወጽእ። ንምንታይ ደኣ ወጺኺ? ንኹዕዞ ኢለ። እንታይ ክገብር ኢለ እኮ እየ መሓዛይ መዓር። ሒዙ ንወጽእ። ትፈልጢ እንዲኺ ከባቢ ቀለተ ሒዙ ንኸይድ። ኣብቲ ደገ ኣብቲ ግራብ ደለዎ ኮፍ ኢልና ዳዕለልና ከድናስ ፌቦ ከመይ ገለመለ ማለት ልክዕ መሓዛኣ ንራሄል ዲኺ፣ ምሳኺ ቁሩብ ክቀራረብ ደስ ኣይብልን ድዩ? እስኺ ከኣ ኣይትነግርያ እንትኾኒ ኢሉስ እዛ ኢዱ ስሕብ ሰዲዱስ ኣብዛ ሰለፈ ሒዘኒ መሓዛይ። መንተልክዮ ትብለታስ ስቕ ኢለ ክዕዘቦ ኢለ ንክዕዘቦ ስቕ ኢለ መሓዛይ ስቕ ኢለ ይዕልለኒ። ፌበነይ ገለመለ ብለኒ። ዳዊተይ ይብሎ። እንተኾንክ ደኣ ዳዊተይ ኢልክዮ። እሞ እንታይ ደኣ በእዮብ ክብሎ? ዳዊት እንዲ ሽሙ። ካብኡ መሓዛይ ድንን ተይለ ሓፊርስ የቕንዐኒ። ንምንታይ ደቕንዐኪ? ስዕመኒ ኢሉ ኸውን። እሞ እንታይ ስዒምክዮ? ክዕዘቦ ኢለ ደኣ ሓንሳእ ስዒመዮ ትብላ። እዋ። ሽዑ ኸ እንታይ ጌርኪ? ስቕ እንዶ በል መሓዛይ። እሞ ክድውለሉ እየ ትብላ። ሓንሳእ ደሓር ትድውልሉ። ካብኡ መሓዛይ ቢራ ምስ ሰተየ ይፈልጥኒ? እወ። ዳዊተይ ግን እንዳጣዕመ ይስትየኒ። ዳዊተይ ከ ኢልክዮ? እሞ እንታይ ደኣ በእዮብ ክብሎ ደሊኺ? ዳዊት እንዲ ሽሙ። ሓደ ክልተ ቢራ፣ ሓደ ክልተ ቢራ ብለኒ። ዳዊተይ ደንጉዩ መሲሉ ገዛ ከይዓጽውኒ ትብልኩስ ክላስ ሒዝና እንዲና ይብለኒ። እሞ እንታይ ኢልክዮ ኸ? ንኽዕዘቦ ኢለ ሕራይ ንእቶ ኢለ። እዋ፣ መሓዛይ ሓዲርካ ከይትኾኒ፣ እዋ፣ ኣይትተሃወኽ እንዲ እንተኾይነ ኢለ እየ ድሓድር። ካብኡ ጓለይ መሓዛይ ኣብቲ ክላስ ንኣቱ፣ ንኣቱ ኣብኡ ከለና ደዊሉ ኣብቲ ክላስ ኣሎ ቴሌፎን፣ ብላክ ሌቨል ኢሉ ጥርሙዚስ በረድ ሒዘን መጻ። ኣዳልይዎ ድዩ ጸኒሑ ናይቲ ሆቴል እዩ ብጃማ ግበር የብለኒ። እሞ እንታይ ጌርክዮ? ክዕዘቦ ኢለ ገይረ መሓዛ። ንኽዕዘቦ ገይረዮ። ኣጣጢቐ ኮፍ ይብል ኢልኒ። ንራሄል ዝኾነ ነገር እዚ ከይትነግርያ ማለት ከይንበኣስ ምስኣስ ገለ ብለኒ። እሞ ኣነ ኸ እንታይ፣ ኣነ ኸ ጽባሕ ንጎ ንራሄል ዝተሓሊላ ኣለኻ፣ ንዓይ ከ እንታይ ኢኻ ደኣ እሞ ጽባሕ ንጎ ንዓይስ ንእሽተይ ትሓስበለይ ዲኻ ተበልክዎስ፣ እዋ ኣጆኺ ጥራሕ ኣይትንገርያ እምበር ንስኺ ናይ ደገ እሳ ናይ ውሽጢ ሓዳር እየ ትኾና ብለኒ። እሞ እንታይ ኢልክዮ? ንኽዕዘቦ ኢለ ሕራይ ኢለ። እውይ ኢላ በቃ እቲኣ በቃ እንዳነብዐት እንዳነብዐት እንዳረየታስ መሊሳ ትቕጽል። ካብኡ መሓዛይ ዊስኪ ክስተ ጅምር ንመጀመርታ ግዜ እዩ ቀዳመይቲ። ድሓር ንጉስ ዳዊት ዝዓርክኺ እወ ፍዝዝ ኢሉ ረኣየኒ። ካልኣይቲ ተደገምኩ ኣፉ ክምስ ይብል ረኣየኒ። ሳልሰይቲ ድግም ተበልኩስ ዓይኑ ፍዝዝ ይብለኒ። ራብዐይቲ ድግም ተበልኩስ ኣብ ነብሰይ ደይለ ስምዒት ክስምዐኒ ጀሚሩ። መሓዛይ ኣይሓበልክን እኮ ንዓኺ ኢለ። ሽዑ ኸ ዳዊት እዛ ሲዱ ስሕብ ኣቢሉስ ኣብዚ መንጎ እግረይ እግሩስ ከምዚ ይገብሮ። ድፍእ ደይ ትብል እዮ። እንታይ ኢለ ደፍኦ? ራብዐይቲ ደጊመ እኮ እየ ድብለኪ ዘለኹ። እሞ ስቕ ኢልኪ ንኽዕዘቦ ኢለ ስቕ ኢለ ትብላ። ወይ ንኽዕዘቦ፣ ኣቲ ግደፊ ገለ ገይረ ክጨደኪ እየ። ሕደጊ ተይጭደድኒ። መሓዛኺ እየ፣ ግልፂ እየ ዝነግረኪ ዘለኹ። ኣብዚ መንጎ እግረይ ኣቲ መሓዛ። ካብኡ ኣይትኣምንን ኢኺ፣ ኢዱ ስድድ ኣቢሉ ብዚ ክሕዘኒ ከሎ ንገብሮ ንፈልጥ ናይ መሓዛ። እንታይ ስዕሜ ዲኺ ትብሊ? ንኽዕዘቦ ኢለ እኮ እየ እሞ። ኩሉ ንኽዕዘቦ ኢለ እየ ስዒመ። ንጥንቅልዒት ከምዚኣ ክድቅስ ከለኹስ ልቸ ግባ ብላ። ዋ ዳዊት እንታይ ትገብር ኣለኻ? እብሎ ኣለኹስ ልቸ ጥፋኣ። ንኽዕዘቦ ኢለ መሓዛይ ስቕ ኣነ ኸዓ ስቕ ኢለ ኣነ ኸዓ መሓዛይ። ሽዑ ኸ ሽዑ ደኣ ናብቲ ዓራት መፂኡ። ተዓዚበዮ መፂኤ። ተዓዚበዮ መፂኤ። ኢላታ እቲኣ እንዳ ዓበደት ምሕዝነተን ኣቋሪፀን ኣብዚ ቫላንታይን ደይ ንዕና ይምልከተኒ። ከምዚ ይመስል ትዕዘቦ ኢለኹም ድየ? እወ። ጥዕምቲ ዕላል እያ እሞ ሕጂ ምቕራር ጌርካ ሓንቲ ኮሜዳዊት ተስምዓና ዲኻ? ሕራይ፣ ጸገም የብሉን። ኦኬ። ብክራር ገይሩ እውን ዝጻወተን ኮሜዲታት ኣለዎ፣ ሕጽር ሕጽር ዝበላ። ሕጂ ናበን ሓንቲ ክገብረልና እዩ። ኦኬ። ቤተይ ዕምበባ ዓይነይ ተፈልያትኒ። እዚ ኸማን ንዓኻ ዘይትፍለየካ። ርድኡኒ ስድራ ቤተይ ዕምበባ ዓይነይ ተፈልያትኒ። እሳ ኮይና ኸማን ምሳኻ ጸኒሓ። እታ ኣነ ዘፍቅራ ጓል ከይዳ እያ ሓዲጋትኒ። እሳ ኸማን ጓል ብሩኻት ኮይና ወደይ። መዘከርታ ዘይንወልድ ፍቕረይ። እንታይ ናብ ሽግር ከተእትዋ? ኣብ መንጎና ሓደ ቆልዓ ክትልክማ ደኣ። ንድኽነት ዝድምስሶ ብሓባሩ ዘጻውተና። ንድኽነት ዘበኣእሶ ክትብል ዲኻ? እወይ ኣነ ኣላይ ሰብ ዶ ስኢነ ዘይትሰርሕ ብድሕሪኺ ኣብዛ ዓለም ኣይክእሎን እየ ተጸሚመ። ተስፋ ዶ ይብልካ? ደንደስ ባሕሪ ካብ ኮነ ምስፋርኪ ዘንጸባርቕ ካብ ኮነ መልክዕኺ እሞ ደዊንካዮ እንዲኻ? ገዲፈኪ ኣነስ ገዲፈኪ ከም ጡብ ኣደይ ገይረ ቀቢጸኪ። ኣቐዲማ ባዕላ ገዲፋትካ እንድያ። ባህ ይበሎም ደስ ይበሎም ካብ ቅድሚ ዓይነይ ፈልዮምኺ። ሕማቓት ረኣዩ። ጓል ከረን ጓል ከረን ዋይ ምሳይ ዙሪ። ደቂ ኣስመራ ከወዲእኻዮ እንዶ ኾንካ? እወይ ኣነ እወይ ኣነ ኣላይ ሰብ ዶ ስኢነ። ደቂስካ ዲኻ ኣብ ዓራት ለሚስካ? ብድሕሬኺ ኣብዛ ዓለም ኣይክእሎን እየ ተጸሚመ። እሞ ሸቐቕ በል። ደንደስ ባሕሪ ካብ ኮነ ምስፋርኪ ዘንጸባርቕ ካብ ኮነ መልክዕኺ። እስኻ ሕጂ ኸ ጓል ሰሜናዊ ቀይሕ ባሕሪ ደሊኻ? ገዲፈኪ ኣነስ ገዲፈኪ ከም ጡብ ኣደይ ገይረ ቀቢጸኪ። ንሳ መንቂጻቶ እያ። ባህ ይበሎም ደስ ይበሎም ካብ ቅድሚ ዓይነይ ፈልዮምኺ። ኣንታ ሕማቓት ረኣዮም። ጓል ከረን ጓል ከረን ዋይ ምሳይ ዙሪ። ናይ ጓል ከረን ሓበሬታ ክነግረኩም ምልክታ። ንፈልጣ ኢና ጥብሕ ጥብሕ ኣብ ምዕጉርታ ዲኻ ክትብለና? ጥብ ጥብሕ ናብ ምዕጉርታ ላዕላይ ከረን ምቕማጣ። ከይትኸይድ ናብኣታ ግደፍ። ቢሌኒ እዩ ቢሌኒ እዩ ቢሌኒ እዩ ተዓሌታ። ሕጂ ሕጒስካኒ። ጓል ከረን ጓል ከረን ዋይ ምሳይ ዙሪ። ተጣዒሶም ብግብራት ኣቦ ኣዲ ኣብ ኩሎም ሰባ። እዚ ኸማን ደይጠዓሱ ንዓኻ ምሃቦም። ሎሚ ኮነን ትጣዕሳ ናቶም። ተመኺራ እያ ጓሎም ባዕላ። ኣይፈለጠትካን ኮይና። ኣዝማድ ኣይኮኑን ስድራ ቤታ። ካባይ ፈልዮማ ንብሕታ። ላላ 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 ላላይ ላላ ላላ። ፍቕርኺ ብዙሕ መርዚ ኣለዎ፣ እቲ ፍቕርኺ ብዙሕ መርዚ ኣለዎ፣ እቲ ፍቕርኺ ብዙሕ መርዚ ኣለዎ። ደመይ መጺኡ ስጋይ ወዲእዎ። እንታይ ኮይኑ ኢሉ? ደመይ መጺኡ ስጋይ ወዲእዎ። መሓለለይ እስከ። ኣይትጨክንለይ ፍቕረይ ሓደራኺ ብኽእለት ዋይ ዋይ። ገንዘብ ብምስኣነይ ጉሩሽ ተዘይብልካ ደኣ እንታይ ክትገብረካ? ሓላፊ ምዃነይ ኣንታ ደጊምዎ ኸኣ። ገንዘብ ብምስኣነይ ሓላፊ ምዃነይ ክሓክኽ ይሓድር ምስ ቁንጭቲ ኳነይ። ሕጂ ጽቡቕ ተዛሪብካ። ምስ ቁንጭቲ ኳነይ ዋይ ገንዘብ ንወዲ ሰብ የብሎ ዘብ ዘብ ዘብ። ኣምጻዮ ሰሪሕካ ገንዘብ ኣበየሎም። ምስ በዓል ቀብሪ ፋጺ ኣሎ። ላላ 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 ላላይ ላላ ላላ። ዝተጸርበ ዝመስል መሓውራ ኣይትረኣዮ ሰልዲ ተዘይብልካ። ዝተጸርበ ዝመስል ከናፍራ ውክደፍር ዝወዲ ፈረስ ዶ ክብለኪ በቕሊ ዛግራ። ገሪምኒ ናትኪ ፈጣጥራ ገሪምኒ ናትኪ ፈጣጥራ። ኣይትጨክንለይ ፍቕሪ ሓደራኺ ብቕለት ወይ ወይ። ላላ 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 ላላይ ላላ ላላ። Thank you. ኦኬ፣ ሕጂ ናብ ውልዶ ኮሜድያን ንእሽተይ ቦጫዕ ኢና ክንሰግር። ውልዶ ኮሜድያን ናይ ወደባ እዩ ቦጫዕ። ሕጂ እስከ መድረኽ ናባኻ እያ ቦጫዕ። ቫላንታይን ከመይ እዩ ንዓኻ? ምስቲ ዕድሜኻ እስከ ንገረና። ቫላንታይን ንዓይ፣ ቫላንታይን ማለት በዓል ፍቁራት ነው ኩሉ ግዜ። ምስ ፍቅሪ፣ ምስ ኣፍቃሪትካ፣ ኣፍቃሪት ዘይብሉ ሰብ ከዓ ምስ ስድሩ፣ ምስ ኩሉስ ፍቅሪ ጌርካ ክትውዕሎ እዩ በዓል። ኣብ ዓመት ሓንቲ ግዜ ስለ ዝኾነስ ብፍቅሪ ኢኻ ተብዕላ እታ በዓል። ከመይ ምዋዕልካያ ንዓኻ? ከመይ ትገልጻ? ኣነ ብጣዕሚ እያ ደስ ትብለኒ። ምኽንያቱ ብዘለናዮ ዕድመ ሕጂ ዝኾነ ሰብሲ ካብዚ ኔው እዩ ቁዙፍ ገለ ዝሕዝ። ፋየር ኤጅ፣ ያ። ብጣዕሚ ምሻለካ ደስ ይብለካ። እሞ ዓርኪ ሒዝካ ዲኻ ዋላ ሓስካ? ማሙና። ቦጃ፣ ይበላ። ማሙና። ማሙና እዩ እዚኣስ። ማሙና እዩ? ኢማን። እሞ ንምንታይ ደኣ ምስ ዓርክኻ ትውዕል ዘይመረጽካ ምስ ሰላመይቲ? እወ፣ ቫለንታይንስ ምስ ኩሉ ፍቕሪ፣ ምስ ዓርክኻ ቦይን ቦታ ኣሎ፣ ስድራ፣ ምስ ኩሉስ ፍቕሪ ኢኻ ትውዕል። ሕጂ ዕድል ክበካ፣ ንወደባይ ክትብሎ ትደሊ ነገራት ከም ዘሎ ትነግረኒ ነርካ ኢኻ ኩሉ ግዜ። እወ። ሕጂ ዕድል ክበካ እየ። ብቐዳምነት ነመስግነካ ሚሊ፣ ከምዚ ዕድል ምሃብካ። ወደባይ ውዱእ ኮሜድያን እንዲኻ፣ ናትካ ዕላል ሰሚዕካ ኣይጽገብን እዩ። ሕሾ። ምኽንያቱ ኣነ ምሳና ሰብ ትውዕል፣ ኣነ ምሳኻ ካብ ድላለ ኩሉ ግዜ በቃ መዓንጣና ኢና ቆሲና ንስሓቕ። ኩሉ ግዜና ንስሕቕ። ሕጂ ግን ካብ ኩለን ሓንቲ ትላ ትምስጠኒ፣ ንሳ ኸኣ ጸማም ኣብ ሽንግርዋ ትብል ብጣዕሚ እያ ተስሕቐኒ። ኣነ ሰምዓ እንድየ ብወድየ። እዚኦም ጀምዓ ካብ ሓንሳብ ጌርካ ኩለና ከተስሕቐና ደስ ምበለኒ። ጸገም የለን። ከመይ እያ እዛ ዕላል መሲልኩም? ኣብ ሽንጉርዋሲ፣ ድደርፍ ጥራሕ እዮም ደቕርብዎ። ድደርፍ፣ ክዛረብ ዝኽእል ጥራሕ እዮም ናብ ሽንጉርዋ ደቕርብዎ። ከቢድ እዩ። እቲ ደይሰምዕ ኸ እንታይ ኮይኑ ናብ ሽንጉርዋ ደይቀርብ? ሓደ ግን ቀሪቡ። ቀሪቡ። እንታይ ደኣ? ቀሪቡ ሰለስተ ደያኑ ኣለዉ። በዓል ባርነባስ ድዮም? በዓል የማነ ድዩ? ሰለስተ ደያኑስ ኣለዉ። ግን እቲ ጸማም ቀሪቡ። ሕጂ ኣነ ክትስኤ ልክዕ ከምቲ ጸማም ኮይነ፣ እዚኦም ከኣ ሰለስተ ደያኑ ክገብሮም እየ። ተዓዘብዋ። ንኺድ ናብታ ድራማ። ሕጂ እቲ ጸማም ነታ ኣፍቃሪቱ ጸማም ከሎ ነቶም ደያኑ ፍቕሪ ኣብ ልዕሊኣ እንታይ ኣለዎ ገሊጹሎም እዩ። ልክዕ ጸማም ይኹን ደኣ እምበር ገሊጹሎም እንታይ ዓይነት ፍቕሪ ኣለዎ ኣብ ልዕሊ እታ ጓል። ተሲኤ ከርእየኩም ኣሎ። ኣዋ። መጤ ኣለኹ። እንኳዕ ደሓን መጻኻ። ሕጂ፣ ናብዚ መደብ ሽንግርዋ። እዋ፣ ግን ኣብዚኣ ደይሓዝኩማ፣ ጸማም ምዃነይ ኣይፈለጥኩምን ደለኹም፣ ሽምካ መን እዩ ገለ ክትብሉኒ ኣለኩም ማለት እዩ። ኦኬ። እዋ። መጀመርያ እንኳዕ ደሓን መጻኻ። ሽምካን ነዚ መድረኽ እዚ ኸኣ ሒዝካዮ ዝመጻኻ፣ ደርፊን ብዛዕባ ፍቕሪ ድዩ ብዛዕባ ሃገርን ከተላልየና። ታባታ። ኣሰማዕኹዋ። እ? ኣሰማዕኹራ። ከመይ እዛ ጉዳይ? መጀመርታ ሙሉእ ስምካ ከተላልየና፣ ብምቕጻል ከኣኒ ናብዚ መድረኽ እንታይ ኣምጺእካ ኣሎ፣ እንታይ ዓይነት ደርፊ ሒዝካ መጺኻ ኣለኻ ክትነግረና ደሊና ኣለና። ካብቲ ዝሰማዕኹ ስምካ ያልክኒ ምሽ? እወ፣ ጽቡቕ ኣለኻ። ገብረህይወት። ገብረህይወት። ክፍለ። ገብረህይወት ክፍለ። ሕዝክዮ። ሕራይ ገብረህይወት፣ ናብዚ መደብ ሽንግርዋ ትወዳደር መምጺእኻ ናይ መን ደርፊ ሒዝካ መጺኻ ኣለኻ? ኣፍቃሪ ኣለሃኒ። ንዓይ ኣፍቃሪት ተላሃኒ። ንዓ ክትደርፈላ። ንዓ ክትደርፈላ? ኣፍቃሪት ተላሃኒ። ንዓ ክትደርፈላ። ክገልጾ ፍቕራ። ናልብ። ኣብዚ ተኹሉ ክገልጾ። በቃ በል። ዕድል ዶ ንሃቦ? እስከ ይፈትን፣ ዕድል እስከ ንሃቦ። እስከ ፈትን። ተሕልፉኒ ዲኹም? ተሕልፉኒ ዶ ትኾኑ? እወ፣ ክንሕልፈካ ኢና፣ ፈትን። ቅድም ድምፅኻ ንሰምዖ። እታ ጓል ነዊሕ። እዚ እታ ዋይ ትረኣዩ። እዚ ቅርጻ መጸለል። ኣብዚ እታ ዋረ፣ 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 ዋረ። ቅርጻ ተመለ። ነብሳ ክስተት ኣንታ ጸጉራ ወይ መጸለል። ጥረ መጠረ ኣብ ዓይና ውሽጢ ኦካ ኣብታ ሓርመካ ወዳ ትሽጠ ዓመ እዋ ገረ ነገር ኣረ ትሪኣ ወዳ ወዳ ኣብዝታ ጠመታ ባዕልህካ ኸላ ፍትሕ ክትብል ኸላ ኣብዝታ በተን እዋር እዋር ትበል ኣብ ዓራት ከም በኣልና ጠላ ከም መሕረፍ እንዶ። እደን ኣብዛ እንታይ ርኢ ተለሃኩ። ገብረሂወት፣ ካልእ ሞያ ኣለካ ዶ? ካልእ ሞያ ኣለካ? ሞያ? ቦያ። ካልእ ትሰርሖ ንጥፈታት ሞያ ኣለካ ዶ? ኣታ ታብረልና። ኣብ ደርፊ ከተድምዕ ኣይትኽእልን ኢኻ። እዋ ሓሊፈለ። ናይ መን ደርፊ ደሪፍካ? ክፅውዓ ከምፃ። ናይ መን ደሪፍካ? ዳ ናይታ ልበይ ደላ ነዋሕ ጓል ሱርዓና ስና ጥቦ ገላዓን። ሕራይ ገብረሂወት፣ እዚ ኣቕሪብካዮ ዝጸናሕካ መደብ ብጣዕሚ ጽቡቕ እንድዩ። ክብረት ሃበኒ። ብጣዕሚ ጽቡቕ ጎረሮ ኣለካ። ክብረት ሃበኒ። እንተኾነ ግን ካብዚ ብዙሓት ሰባት እንዲኹም መጺኹም፣ ኣጋጣሚ ንኻልኣይ መድረኽ ቁሩብ ትሬን ከድልየካ ስለ ዝኾነ ኣብ ካልኣይ መድረኽ ኣይሓለፍካን ኣለኻ። ግን ኣብ ደገ ግን ክትደርፈሉ ትኽእል ኢኻ። ዋ፣ ኣንታ እዚኣስ ሕማቕ ክዛረብ እያ ተፈጢራ። ኣኸታ ትበል። ካልኣይ መድረኽ ኣሕሊፋካ ኣሎ። ክብረት ሃበኒ። እዝነይ ተኸፊቱ፣ እዝነይ ተኸፊቱ እንታይ ኣልካኒ? ተኸፊቱ እንታይ ኣልካኒ? ኣነስ ኣብ ካልእ ሞያ ክትጸቅጥ እየ ዝደፋፍኣካ። ሓሊፈ እዋነይ ኣተጣዕሊ እዋረ እዋረ እዋረ። ኣሜን። መቸም።